ሰላም ንዓኹም ይኹን ኣብ መላእ ኩርናዓት ዓለም ኮይንኩም ነዚ መደብ እዚ ትከታተሉ ዘለኹም ፍትዋት ተዓዘብትና። እዚ ትከታተልዎ ዘለኹም ሸው ወጊሑ ሸው እዩ። እዚ ሸው እዚ ኣብ ሰሌዳ ኢንተርቴይንመንት ዝፍኖ ዘሎ መደብ እዩ። ከም ዝፍለጥ ወጊሑ ሸው ኩሉ ግዜ ያታውን ከምኡ ድማ ዘበናውን ትሕዝቶታት ዘለዎም ዝተፈላለዩ ውድድራት፣ ጌማት፣ ሸዋት ወይ ድማ ፀወታታት ዝሓቆፈ መደብ ወይ ድማ ዝፍኑ መደብ ኮይኑ፣ ንሎሚ ድማ ብምኽንያት ሓድሽ ዓመትን ከምኡ ድማ በዓል ልደትን ተመሳሳሊ መደብ ኣዳልዩልኩም ኣሎ። ፈለማ እምበኣር መደብና ብደርፊ ኢና ክንከፍቶ። ሃረርየ ብዘርእስታ ደርፊ መንእሰይ ድምፃዊት ሓንቲ ካብተን እንዳዓንበባ እንዳጉላዕላዓ ዝኸዳ ዘለዋ መንእሰያት ድምፃውያንና ካብ ደቂ ኣንስትዮና ማለት እዩ፣ ድምፃውያን ሃገርና ኣርያም ዘሚካኤል ሃረርየ እንዳበለት ክትመፅእ እያ። ስለዚ ፃንሒትኩም ምዝንጋዕኹም ምስ ድምፃዊት ኣርያም ዘሚካኤል ይኹን። ስለዚ ብሩኽ ምክትታል። ኣብቲ ሕልመይ ትመላለሰኒ፣ ለይቲ ለይቲ ትነዋልወኒ። እንታይ ትረክብ ቅልውልው ትበልኩ፣ ሃረር ፍቕሪ በይነይ ተቓዘንኩ፣ ቀትሪ ንዓኻ ደኣየ ነዊሕ ሎምሲ ገለ ግበሪ ክንደይ ግዜና ኣሎ በቃ ሃረሬ። ሃረር ተብለኒ ሃረር ዘዘው ኣይተብለኒ ቀንፈዘው ሃረር ተብለኒ ሃረር ዘዘው ተብለኒ ቀንፈዘው ሃረር ተብለኒ ሃረር ዘዘው ኣይተብለኒ ቀንፈዘው ሃረር ተብለኒ ሃረር ዘዘው ኣይተብለኒ ቀንፈዘው ሃረር ተብለኒ ሃረር ዘዘው ተብለኒ ቀንፈዘው። ሕራይ እምበር ክቡራት ተዓዘብትና ተመሊስናኩም ኣለና። ኣርያም ድምፃዊት መንእሰይ ኣርያም ዘሚካኤል ሃረር እያ ክትብል ጸኒሓ። ሕጂ ኣርያም ከይዝሓለት እንከላ ድሕሪ መጋረጃ ከይከደት እንከላ ሕፅር ሕፅር ዝበለ ሕቶታት ክሓታ እየ። ኣርያም፣ ደርፊ ከመይ ጸኒሑ መጀመርታ? ከም መእተዊ ክኾነና። መጀመርታ ኣብሪሞ ሓወይ ብጣዕሚ እየ ደመስግነካ ከምዚ ኢልካ ድሓተትካኒ። ደርፊ ጽቡቕ ጸኒሑ። ኦኬ፣ ጽቡቕ። ሃረር እንዶ ክትብል ጸኒሕኺ? ሃረር ጽቡቕ እዩ። ወዲ ሰብ ሃረር ክብል ከሎ ዝያዳ ሃረር ክብህግ ከሎ ኸዓ ዝያዳ ይህንጠን ነገራት። ሕጂ ቅልውልው ኢለ ክትብል ኢኺ ጸኒሕኺ ኣብቲ ትሕዝቶ ናይታ ደርፊ ከም ዝሰማዕናዮ እንተኾይኑ፣ ሓደ ጎበዝ ዝጠፍኣኪ ኣሎ ድዩ? ምናልባት ክቡራት ተዓዘብትና እውን ብማስ ሜድያ ይርእዩና ስለ ዘለዉ፣ ምናልባት ፍቕራዊት ደርፊ እያ። ሃረር እንታይ ማለት እዩ? እንታይ ክትብል ኢኺ? እንታይ እዩ ትሕዝቶኣ? ትሕዝቶኣ ደኣ ሃረር ማለት ሲ ምጽባይ ማለት እዩ፣ ሃረርታ ማለት እዩ። ሕጂ ብዝያዳ ኣብ ህርመት ኢንተርቴይንመንት ኣላ እታ ክሊፓ፣ እዋ። ክሊፕ ኣለዋ። ኣብኡ ሕጂ እንታይ እያ ትብሎ? እቲ ወዲ ስሕተት ከምዚ ጽበየካ ትጽበዮ እያ ክሓታ። እዋ። ኩሉ ግዜስ ሃረር እያ ትብል መጺኡ ክሓታ ምስኣ ኸውን። ካብ ጎና ክፍለይ እዋ፣ ትደሊ። እዋ። እዋ፣ ናታ ክኸውን ትብህግ። በቃ ይጽበየካ ኣሎ ልበይ ምጻኒ ገለ ከምኡ እያ። ኦኬ፣ ጽቡቕ። ሕራይ ኣርያም፣ ኣብኡ እንከለና ማለት ሲ ሃረሬ፣ ጽቡቕ ክትገልጽልና ጸኒሕኺ እቲ ትሕዝቶኣ ድልየት ናይታ ጓል ኣንስተይቲ። እዋ። ኣሰራርሓ ከመይ ነይሩ? ብዛዕባ እዛ ደርፊ ገጣምን ዘያምን ናይዛ ስራሕ ኸ መን እዩ? ንእግሪ መንገድና ትንክፍ ተበልክዮ እውን ጽቡቕ እዩ። ኣሰራርሓኣ ገጠምትን ዘየምትን ክልተ ሰባት እዮም ሰሪሖማ። መጀመርታ ኢያቄም ኣለምሰገድ እዩ ሰሪሕዋ። እዋ። ሽዑ ምስ ሃበኒ ምስ ፍሊሞን ቀሻት ኮይኖም ከዓ፣ ድምፃዊ ፍሊሞን ቀሻት ኮይኖም ከዓ ተሓጋጊዞም ኣማዕቢሎማ ናብ ከም ስራሕ ኣብፂሖማ ማለት እዩ። ኦኬ፣ ጽቡቕ። ብድሕሪኡ እውን ኣብዚ ቀረባ ግዜ ማለት እዩ ሓንቲ ሃገራዊት ደርፊ ሰሪሕኺ ኣለኺ፣ ወገነይ ትብል። እዋ። ነዚ ዶባቱ ዝሕሉ ዘሎ መንእሰይ ማለት እዩ። እዛ ደርፊ እዚኣ ኣዝያ ጥዕምቲ ደርፊ እያ። ብመንእሰያት እውን ተፈታዊት ኮይና ዘላ ደርፊ፣ እዋናዊት ደርፊ እያ። ብዛዕባ እዚኣ ኸ ክትብልዮ ትደልዪ ነገራት እንተሃልዩ ዕድል ክህበኪ እሞ፣ ገለ ካብታ ፓርት ናታ ኸዓ ወይ ድማ ካብቲ ገለ ክፋላ ኸዓ ከተስምዕና ብድምፅኺ ኣብኡ ከለኺ። ብሓፈሻ ኩላ እንዲ ዝፈትዋ ደርፊ። እዋ። ግን ኣላ ካብኡ ናብኡ እንታይ ዝበሃል ስለ ዝኾንካ ኣላ ድፈትዋ ፓርት። ጽቡቕ። ኣቦ ምስ ጓሉ ምስ ወዱ ኣብ ጓይላ ኲናት ክኹድዱ ግርም እዮም ክወሃሃዱ። ገዲም ይቕልስ በዚ እንዳለ ንኡስ ጉዳም ተሓምበለ ዓደይ ቅሰንን እንዳለ ቅሰን የረይ እንዳለ። ውርሻ እዩ እታ ናይዛ ሃገር ሕቶ የለን ዘጠራጥር እዚስ ብመን ከም ዝትግበር በዚ ህዝቢ ወዲ እዚ ህዝቢ እዚኣ ትመስል። ኣርያም ድምፅኺ ጥዑም እዩ። ኣነ ሕጂ ኣብ ዝተፈላለየ ሃገራውን ህዝባውን በዓላት ክትደርፊ ከለኺ ላይፍ እዚ፣ ድምፅኺ ኣዝዩ ተፈታዊ እዩ። ተደሊኺ ስትይቲ ዝብል፣ ዋ፣ ንእሽተይ ሄለን መለስ ዶ ክንብለኪ ዋላ ደሓን? ብዝኾነ፣ ዋ። ክንደይ ሄለን ኸውን እየ? ዋ። ንእሽተይ ሄለን መለስ፣ ምኽንያቱ እንዳተተኻኸአ ስለ ዝኸይድ፣ Thank you በል፣ thank ኣብ you። ዝኾነ ዓይነት ናይ ስነ ጥበብ ሰብ ከኣ ግድን እዩ ክትክኣ ከኣ ኣለክን። ድሮ ከኣ ተኪእና ኣለኽን ንበዓል ሄለን፣ ድምፃዊት ሄለን መለስ ማለት እዩ። ዋይ፣ የቐንየለይ በል፣ ብዝኾነ ምስጢሩ ድምፅኺ እንታይ እዩ? መጀመርታ ብጣዕሚ እየ ደመስግነካ። መተካእታ ናይ ሄለን መለስ ዝበልካኒ፣ ብጣዕሚ ደድንቓ ድፈትዋ ኣርቲስት እያ፣ ድምፃዊት እያ። ምስጢሩ ከዓ እንታይ ምክብለካ እዩ፣ ናይ ኣምላኽ እዩ። ናይ ፈጣሪ እዩ። እወ፣ ናይ ፈጣሪ እዩ። ኦ፣ ፅቡቕ። ኣርያም፣ ኣብኡ እንከለና ኣብ መወዳእታ ሓንቲ ሕቶ ክሓተኪ መደለኹ። ዘበናውን ከምኡ ከዓ ያታውን ደርፍታት ኣጣሚርኪ ክትደርፊ፣ ንክልቲኡ ክትደርፊ። ኣነ ግን ሕጂ ሓንቲ ምረፂ እንተዝብለኪ ዝያዳስ ንመን መፍቀርኪ፣ ነየን ምረፅኪ? እዋይ፣ ክልቲኡ እንድዩ ጥዑም። እወ፣ ብዝያዳ ኣይሰስዒ። ግን እወ። ብዝያዳ ግን ባህላዊ ይፈቱ ማለት እየ። ብጣዕሚ እየ ዝፈቱ። ዝኾነ ኩሉ ኣብዚ ኤክስፖ መፂኦም እንታይ ዝበሃል ክገብሩ ከለዉ፣ ባህላዊ ምርኢታት ባህላዊ ክካየድ ከሎ፣ ምርኢታት ክመፅእ ኣብ ከሎ ሃገራዊ ብጣዕሚ ፌስቲቫል። እዩ ደስ ዝብለኒ። ብኸምኡ እየ ዝፈቱ ከዓ ባህላዊ። እወ። ባህላዊ ምመረፅኩ። ድሕሪ ከዓ ንክብርታት ሕብረተሰብና ዝገልፅ እወ፣ ስለ ዝኾነ እሱ እንዲ እሱ ከዓ ተፈታዊ። ባህልና። እሞ ኣርያም፣ ዕላልና ክንዛዝም ሓፂር እዩ። ከምዚ ኣብ ምግቢ ሓፂር ስልሲ ንብሎ፣ ከምኡ እዩ። ሓፂርና ጌርናዮ ሎማዓንቲ። ኣብ ካልእ ግዜ ብዝሰፍሐ ክንራኸብ ተስፋ ይገብር። ሕራይ፣ ኣብ ድሮ ሓድሽ ዓመት ኢና ዘለና። በዚ ኣጋጣሚ ትብልዮ ነገር እንተሃልዩ፣ ዕድል ክህበኪ ንዓኺ። ዝኾነ ትብልዮ መልእኽቲ ከተመሓላልፍዮ ትደሊ፣ ክቡራት ተዓዘብትና እውን ምሳኺ ኣለዉ፣ ኣፍቀርትኺ፣ ደገፍትኺ። መጀመርታ ርሑስ ሓድሽ ዓመት ንኹሉ ኣብ ውሽጥን ኣብ ወፃእን ዘሎ ህዝቢ ኤርትራ፣ ንኹሎም ቲፎዞይ፣ ንስድራ ቤተይ፣ ንሓይልታት ምክልኻል ኤርትራ፣ ብሓፈሻ ንኹሉ ህዝቢ ኤርትራ ርሑስ ሓድሽ ዓመት፣ እንቋዕ ናብዚ ክቡር በዓል ኣብፅሓና ይብል። ንዓኻ ከዓ ኣብሪም ሓወይ። የቐንየለይ። ፍቱዋትን ክቡራትን ተዓዘብትና፣ ምስ ድምፃዊት መንእሰይ ኣርያም ዘሚካኤል ኢና ሓፂር ዕላል ክንገብር ፀኒሕና ብምኽንያት ሓድሽ ዓመትን በዓል ልደትን። ስለዚ፣ ምስኣ ዝነበረና ንእሽተይ ፃንሒት ኣብዚ ዛዚምና ኣለና። ንስኻትኩም ከዓ ክቡራት ተዓዘብትና ሳብስክራይብ፣ ሼር፣ ፎሎው ምግባር፣ ኮመንት ምፅሓፍ ከዓ ኣይትሕመቑ። ምኽንያቱ እዚ መደብ እዚ ብኣኹም ይዕንብብ፣ ብኣኹም ስለ ዝስውድ ማለት እዩ። ንዓኹም እውን ብተመሳሳሊ ኣኣብ ዘለኹሞ ዓመተ ፍቕሪ፣ ዓመተ ሰላም፣ ዓመተ ብልጽግና፣ ዓመተ ራህዋን ቅሳነትን ክኾነልኩም ንምነ። ስለዚ መደብና ቀጻሊ እዩ። ንስኹም እውን ተኸታተሉና፣ ኣተባብዑና፣ ብኣኹም ስለ ንለምዕ። ፍቱዋት ተዓዘብትና፣ መደብና ከመይ ትከታተልዎ ኣለኹም? ከመይ ጸኒሑ? ጸጽቡቕን ጠጥዑምን ይሃብኩም ኣኣብ ዘለኹሞ። እሞ ፍቱዋት ተዓዘብትና፣ ኩሉ ግዜ ከም ዝፍለጥ፣ ነዞም ሙዚቀኛታትና ጉስይ ኣቢልናዮም ኢና ንሓልፍ። ከም ትፈልጥዎ እዞም ከም ኢደ ሰሎሙን ጥበብ ዝተዓደሉ እዮም። ብመሓውሮም ዝሃርሙ፣ ሓንሳብ ብእግሮም፣ ሓንሳብ ብኢዶም፣ ነዚ እንሰምዖ ዝተፈላለየ ውቅዒታት ወይ ህርመታት እናቃነዩ ናብ ከበሮ እዝንና ዘዛንዩና። እዞም ትዕዘብዎም ዘለኹም፣ ፍሉጣትን ከምኡ ድማ ህቡባትን ገለ ካብ ሙዚቀኛታት ሃገርና ምዃኖም እዩ። ስለዚ ሓደ ብሓደ ከላልየኩም እየ። እዚ ኣብ ፊተይ ዘሎ፣ ቤዝ ጊታር ሒዙ ዘሎ ሜሮን ዳዊት ፋንጃይ ይበሃል። ኣብኡ ከለኹም እስኪ ድምቕ ዝበለ ሞራል ሃቡለይ። ብድሕሪኡ ቀጺሉ ዘሎ ሙዚቀኛ ኸኣ፣ እዚ ኪቦርድ ወይ ድማ ኦርጋን ዝሃርም ዘሎ፣ ለይለይ ዝብል መንእሰይ ከኣ ሙሴ መኮነን ቺነዝ ምዃኑ እዩ። ብድሕሪኡ ቀጺሉ ዘሎ መንእሰይ ክራሪስት ማለት እዩ። ክራር ክጻወተልና ዝወዓለ ድማ ቢንያም ሰለሙን ይበሃል። ድምቕ ዝበለ ሞራል ሃቡለይ ኣኣብ ዘለኹም ኮይንኩም። ብድሕሪኡ ዘሎ ለይለይ ዝብል እዚ እውን ካብ ቺነዝ ዘይፍለ ብቁመቱ ማለት እዩ። ነዛ ሳክስፎን ናብ ድልየቱ ዝለዋውጣ ማለት እዩ። ኩሎም ብሓፈሻ እንተደልዮም የቕጥንዎ ነዚ ሙዚቃ፣ ተደልዮም ይሕፍስዎ፣ ተደልዮም ይቕጥንዎ፣ ተደልዮም ይለውስዎ እዮም እዞም ትርእይዎም ዘለኹም ሙዚቀኛታትና። እዚ ከዓ እዚ ትርእይዎ ዘለኹም ሙዚቀኛ ሳክስፎኒስት ድማ ሜሮን ደሴ ማሩ ንብሎ ማለት እዩ። ስለዚ መደብና ገና ቀጻሊ እዩ ዘሎ። ክቡራትን ፍትዋትን ተዓዘብትና፣ ሳብስክራይብ፣ ሼር፣ ኮመንት ምሃብካ ኣይትሕመቑ። ብሓደ ኣለና፣ ንቐጽል።